سلام كبرات تخطاتلتنا هذا الشانل كما يتخونوا لومي جغراف بعلا هريما بعلا تأو نزبل بحالا بنصور بزعبا زقلصلنا ناي اب مونغو ناي فيلم تواسائيت امبر هارتن كوهب هوليوود زخونه تواسائي جوني ديبن زنبره ناي مغابايا خيدينا هنزارب قدمي بن كما بغسي ناي زوم كلته ناي فيلم سب مويا مرخابهم كنتاتن حداروم يشتي كنتنكف أمبر هارتن جوني ديبن أبكلتا شحن شعتن أبرام دايريت بالفيلم جوني ديب كم حدا بسروحو ناب بورتيكوز غازة باول استباهالة غازيتنيا أمبر هارت دما كم چانالت استباهالة غاز أبهر بمحاز أبزواس أولوز نبرو خناتات يوم نمجمري أوان تلاليو بمقصال أبكلتا شحن عصر تغلتن ركبهم كم بحدش بمحداس بفقري موسى جمرو أبز جزيزي جوني ديب نستان 14 عامتات مسؤوز نبرت مصامتو فينيزا بارادايز زبقع الأوانيز نبرت بزغونه أبكل تشحن 14 جوني ديب نأمبر نايحص قلبيتات لقلا إذا خمزيتات زي حلفو ديل ميلون نتقونتات صبق غيرو سندو يسندون برسروح نديو دوتو لكم حقهم يهم نقص الولو أبكل تشحن 15 كنتاي صعبه زوم كلتا فقرات مرعوم بعصو مالت بمستير فتصمو متشم كم حدار مبزحتهم سبزنا بختشن 16 اتقاب عين تقليلو استقبر مرعز جمره حدار نايزوم سبزنا ابكد ما عين سب نغبتن نايفتح قداي جمره نغر امونغوم تلعله اب غزي فتحهم امبر هارد جوني ديب تليفون اب غصاي دربيلي اب غصاي دما بسلا غدي فلي بمبال كسسطو اب غزي حدارنا ديب بزح غزي صوتاون اكلاون متقعتا بلعلي فصيميو حرقانو اب لعلي فرحن رعدنا خديليو هاند بت كابزو صون عاكي حبري ملس از دما نعي اكلاون سمعيتاون غداتا صعيب لي زبل مرره زحز خصي اقربت له تخونه دانيانتي فصوم مرطعن مرداتان زينبرو خصي امبر هارد نصغو اخبار حقون زخونه غبناو خص خيقربه فايل عصوا اب كلتشحن 17 نايزوم كلتا سبزنا نايفتح قداي تزازمه كلتشحن 18 منقل زحجي امونغو جوني ديبل سبيتون نبر امبر هارد تولي يزولو خصيا انتايت منقل دو تبلو لهم امبر هارد انت فقر دقيسوا مونت ناي بزحات عين تزهدن زنبر قداماي سبايا نبر جوني كم زي ترخبو ترديوا ويس حناتي بديل نتبلو خدفد تبقيسا ازغوانا اب كلتشحن 18 اب واشنطن بوست وهلا عبي علماو شفانه زلو غازيطا كم زغتبل صحافت بتصحف بحصيرو صميقا خقربلكم كفتني أنا زبيتها وعمل زوردني وكلنا كلن زبيتها وعمل زوردن دك أنستوي إت زبيتها وعمل ملء حيلي وأباي وديو نعون مكتأكا وصيه زارب لهم نحنا دك أنستيو خاب زبيتاون صوتاون متقعتات زكالاخل عبق قوام كنهنص علنا بمبال نسا مالت أمبر هارد عبي زبيتها وجهست كم زغاطما طقيسا حدا عنقص صحفت اتا عنقص اب ገጽ تعرموشش سم زلو ጋዜጣ ዋሽንግተን ፖስት ወፀ ወላኳ ኣብቲ ጽሑፍ ሽም ጆኒ ዲፕ እንተዘይ ተጠቕሰ እትፈጻም ትገሰት ጆኒ ዲፕ ባዕሉ ምዃኑ ናይ ኣደባባይ ምስጢር እዩ ስለዚ ድማ ኣብ 2019 ጆኒ ዲፕ ንሰበይቱ ነበር ኣምበር ሃርድ بصلاه مخصصه ምክንያቱ በትንሳት ጸሐፈቱ عنقص ራይ ሰብ ንዓ ኣብ ምእማን ኣብ ጎና ደው ብምባልን አንጻር ጆኒ ዲፕ ተላዕለ ምክንያቱ ኣብ ምዕራባውያን ሃገራት ብፍላይ ጾታዊ ግህሰትን ምስኡዝ ተሓሓዝ ገበናትን ሳዕቤኑ ኣዝዩ ከቢድ ብምዃኑ ብፍላይ ህዝቢ ዘን ምዕቡላት ሃገራት ብትሪ ዝኹንኖ ብምዃኑን ነቲ ብዙሕ ሰዓብቲ ዝነበርዎ ኮኸብ ሆሊውድ ዓቢ ሃስያ ኸተለሉ ስሩሑ ኸሰረ ምክንያቱ ስራሕ ፊልምን ካላ ዓበይት ናይ ስነ ጥበብ ሞያታትን ብፍቅሪ ተዓዛባይ ዝድልድል ብምዃኑ ተዓዛባይ ከዓ ከም ሓደ ዓማፅን በደለኛን ተጠሚትካ ዘስራሕካ ፕሮዲሰር ይኹን ደራሲ ዘየለ ፍሹል ሰብ ንኽትከውን ዘቀላዓካ ብምዃኑ እዩ ጆን ዲፑን ዝዕጫዝ ይገጢሞ ከምቲ ኣምበር ዝሓሰበቶ ህዝቢ ተጸልአ ካብቲ ዝፈትዎ ሞይኡ ተገለለ በዚ ድማ ጆኒ ዲፕ ንጽህንኡን ምርጋጽ ሽሙን መምላስን ኣምበር ሃርድ ብጸለመ ንሱብ ዘስዓቦ ናይ ዝወረዶ ጉድኣት $50 ሚልዮን ካሕሳ ክትከፍሎን ከሰሳ እቲ ዝበለቶ ናይ ዘቤታዊ ዓመጽ ባዕላይ ኣብ ልዕሊ ትፍጽሞ ዝነበረት እምበር ኣነ ኮንኩን ኣብ ልዕሊ ኣፈጺመ ብምባል ተወሳኺ ክስ ኣቕርበላ ነዚ ዘራጉድ ድማ ኣብ ጥሪ 2020 ኣብ ሓደ ናይ ክርክሮም ቆፀራ ኣምበር ሃርድ ጆኒ ዲፕ ከም ዝሃረመቶ ዝገልጽ ትሕሶ ዘለዎ ምላእ ናይ ቴሌፎን ቀረበ ትሕዝትኡ ምስ ናይ ቅሬታ ምሕጽንትኡ ብሓጺሩ ከምዚ ዝብል يقريت أكبر لي أنا خم نبور صفيعتي هاري مكامبر بوكس أقصد كخان نزي بسمع زفت ما أداوي إنتاي كم زورة دنك فلت أيقا ألكون جن أملاهم مسجن دحانيخا أيقود أخوان زبل نبرة بز مرتعز دما اتخاخب تواسايت نزز جبرتو تأمنت ودي جغراف سبع على هري ما وعلى تقوي زبلهم كمزو تان 14 عامتات سبيتو بمخانا بغنو زنبرت بارادايزون جوني ببهريو عامصنيا خمزي كونه مسكره مچم كل غزي حق مسخان كلا مستحمق كازدل سب وغينوم انصار كازداخرو مداخر تبزحات يوم هذا خبتهم عبيتي عالم لخاوያን ጋዜጣታት ዝኾነ ብሪቲሻዊ ጋዜጣ ዘሳን ንጆኒ ዲፕ ዋይፍ ቢተር ማለት ሃራም ሰበይቲ ዝብል ዘለፋ ዝሓዘለ ሕታም ሒዙ ወፀ እቲ ነቲ ዝፈትዎ ሞይኡን ዝንኡን ብልሻው ዝዓጠቐን ኩሉን ምዕናው ተዓጢቑ ተሲኡ ዝነበረ ጆኒ ዲፕ ነቲ ጋዜጣውን ብጸለመ ኸሰሶ እንተኾነ ግን ቤት ፍርዲ ምስ ጋዜጣ ዘሳን ወገነ
ጆኒ ዲፕ ኣብ ከም ዝቕልውላውን ከሎ ክሰርሕ ብዘይ ማኽኣሉ ኣብታ ድሮ ገለ ሲናት ተቐሪፅላ ዝነበረ ፍትውቱ ፊልም ዘ ፋንታስቲክ ቢስት ሳልሳይ ክፋል ክወፅእ ኣመልከተ። ንሱ ብምቁራፁ ድማ ነቶም ኣፍረይቲ እታ ፊልም ዝወረዶም ጉድኣቱን ካሕሳ ክኸፍል ተሰማሚዑ ከፊሉ ወፅእ ዓብ መስዋእቲ እዩ። ኣብ 2021 ኣምበር ሃርድ ንጆኒ ዲፕ $100 ሚልዮን ካሕሳ ዝሕትት ናይ ክሲ ማለት ካውንተር ሱስ መስረተትሉ። ኣብ ሚያዝያ 11 2022 ጠበቓ ናይ ጆኒ ዲፕ ቤንጃሚን ሮተርቦርድ ኣብ ቅድሚ ዳያኑ ቀሪቡ እቲ ሃርድ ኣብ ዋሽንግተን ፖስት ጻሕፈቶ ጽሑፍ ምሉእ ኣንበቦ። በዚ ምኽንያት እውን ኣብ ልዕሊ እቲ ኮኸብ ዝወረደ በደል ዘርዘረ። ኣብ ሚያዝያ 19 2022 ኣኽበርቲ ሕጊ ነቲ መርትዖ ኣልቦ ናይ ሃርድ ናይ ጾታዊ ጥቃዓት ክስን ነቲ ጠበቓኣን ናይ ሕጊ ኣመኻርታን ዝብልዎ ዝነበሩ ሕሉፍ ናይ ጆኒ ዲፕ ናይ ኣልኮል ምስታይን ተጠቃምነት ናይ ሓሽሽን ዝጽሕፈላ ዝነበረ ኣፈራርሓ መልእኽታትን ዝተቐርጸ ድምጽታትን ኩሉ እኹል መርትዖ ክኸውን ከም ዘይክእል ብምፍላጥ ቤት ፍርዲ ነዚ ተመልኪቱ ፍርዱ ክህብ ሓተቱ። ኣብ 4 ግንቦት 2022 እታ ገና ካብ ናይ ሕነ ምፍዳይ ስምዒት ወፅእ ዘይከኣለት ኣምበር ሃርድ ብቕብኣ ጌራ ምስሊ ሓደ ብሕሱም ምስታይ ኣልኮልን ምጥቃም ሓሽሽን ኣዝዩ ዝባዕዘዘ ናይ ጆኒ ዲፕ ምስሊ ብምምጻእ እቲ ቀንዲ ምስኡ ዘይቐጽላ ምኽንያት ንሱ ምዃኑ ከተረድእ ፈተነት። ብምቕጻል ኣብ 2013 ንምዝንጋዕ ኣብ ዝኸዱሉ እዋን ብኮካይን ደንዚዙ ከም ዘፈራርሓን ንመጀመርያ ግዜ ዝሃረማ እዋንን ብምግላጽ ተኸራኸረት። 25 ግንቦት ናይ ዝሓለፈ ወርሒ ጆኒ ዲፕ ንኹሉ ዘሕለፎ ብምረት ከም ዝበለ ነዚ ብጭካነ በቲ ሕሱም ናይ ጾታዊ ዓመፅ ዝኸሰሰት ንኽሲ ይትረፍ ክወርደካ ምስምዑ ጥራይ የጸልል እዩ። ኩሉ እዚ ኣብ ልዕለይ ዝተላዕለ ክሲ ድማ ብፍጹም ሓሶት እዩ ክብል ተዛረበ። ቅድሚ ክርክሮም ወዲኦም ናብ ፍርዲ ምእታው 26 ግንቦት 2022 ዝሓለፈ ወርሒ ማለት እዩ ኣምበር ሃርድ ከምዚ ኢላ ነይራ። እቲ ነዊሕ እዋን ሰቲረዮ ዝነበርኩ ምስጢር ናይ ጾታዊ ግህሰት ብድምፀይ ተሰይሩሎ። ኣነ ከም ኣሜሪካዊት እንታይ ከም ዘጋጠመኒ ክዛረብ መሰል ኣለኒ። ኩሉ ዝበፅሓኒ ነገር ሓቀኛ ዛንታይ ክነግር መሰል ኣለኒ ብምባላ መጋባእያ መደረት። ንጽባሒቱ ማለት 27 ግንቦት ዳያኑ ኣብ ዕፁ መጋባእያ ናይ ቃላት ክርክሮም ሰምዑ። ኣብ ሰነ 1 2022 ናይ ጆኒ ዲፕን ኣምበር ሃርድን ጉዳይ ብይን ተዋህቦ። ዳያኑ ኣብ ዝሃብዎ ብይን ኣምበር ሃርድ ብጽልኢ ተለዓዒላ ኣብ ልዕሊ ኮኸብ ጸለመ ብምውራዳ እቲ ጸለማ እውን ኣብ ልዕሊ ስሙን ዝንኡን ስሩሕን ዓቢ ጉድኣት ብምኽታሉ 10 ሚልዮን ካሕሳ ንዕኡ ክትከፍሎን 5 ሚልዮን ከዓ መቕጻዕቲ ክትከፍልን ብይን ተዋህበ። መቸም ትዕግስቲ መራርያ ፍሬኣ ግን ምቁር ይኹም ዝበሃል ጆኒ ዲፕ እዚ ኩሉ ከም በደለኛ ኮይኑ ዝተረኣዮን ሓቅነቱን ከም ጨው ዝሓቐ ክሳብ ዝመስል ተሳቀዮን ትማሊ ዕለት ሓደ ፍረ ረኺቡሎ። እቲ ኣገዳሲ መጠን ናይ ካሕሳ ዘይኮነ እቲ ሓቅነቱን ንጽህንኡን ብምስካር እዩ። ንሕና ካብዚ እንታይ ንመሃር? ኣብ ናይ ጾታዊ ዓመጻትን ንዕኡ ዝመስሉ ጉዳያትን ሕጊ ናይ ዝበዝሓ ኣብ ዓለም ዘለዋ ሃገራት ጸግዕ ደቂ ኣንስትዮ ብምዃን ይዝውግን። እዚ እኳ እንተዘይተጸልአ ከምኡውን ብዙሓት ዓመፅ ደቂ ተባዕትዮ ኣብ ልዕሊ ኣንስቶምን ኣፍቀርቶምን ዝለዓሉን ዝብድሉን እኳ እንተሃለዉ ልክዕ ከምኡውን ኣብቲ ሕብረተሰብ ብኣንስቶም ተበዲሎምን ኣካላዊ ማህሰይቲ ዝወርዶምን እንተኾነ ግን ወፂኦም ከይዛረቡ ድማ ልሙድ ዘይምዃኑን ውሒጦም መሶቕ ዝብሉ ተበደልቲ ኣበየ ገዛውቲ መሊኦም እዮም። ወፂኦም እንተተዛረቡ ናይ እመኑን እዮም። ምክንያቱ እቲ ሕጊ ኣብ ከምዚ ጉዳያት ጸግዕ ደቂ ኣንስትዮ ብምዃኑ እተን ደቂ ኣንስትዮ እውን ነዚ ብምርዳእ በቲ ሕጊ ዝህበን ጸግዕ ብምጥቃም ኣብ ልዕሊ ሰብኡተን ከቢድ ገበን ፈጺመን ክንሰን ከይክሰሳን ከይዋርዳን ምእንቲ ጾታዊ ዓመጻት ከም ዝወረደንን ድኽመተን ተመዝሚዙ ከም ዝህሰያን ብምኽሳስ ኣንጻሩ ብምፍራድን ኣብ ልዕሊ እቲ መናብርተን ከቢድ በደል ይፍጽማ። ብፍላይ ኳ ደኣናት ንሕብረተሰብ እተን ኣብ ኤውሮጳ ዝነብራ ሰብ ሓዳር ሓበሻ እተን ሃገራት ንጓል ኣንስተይቲ ዝህብዎ ሕልፊ ጸግዒ ብምጥቃም ኣብ ሓዳረን ዝኾነ ዘይምስማዕ ብዝኽሰተሉ እዋን በዚ ኣብ ላዕሊ ዝተጠቕሰ መረረታትን ጸለመታትን መናብርተን ብምኽሳስ ካብ ገዝኡ ክዳውንቱ ጠርኒፉ ብምውጻእ ካብ ዝፈትዎም ደቁ ብምፍላይን ከቢድ ስነ ኣእምራዊ ጸቕጢ የስዕባሎም። እዘን ናይ ሓሶት ጸለመን ክስን ብምቕራብ ነጻምተን ዝሕርራ ደቂ ኣንስትዮ ሓሶትን ጸለመን መወዳእቱ ውድቀትን መቕጻዕትን ውርደትን ምዃኑ ካብዚ ናይ ኣምበር ሃርድ ዛንታ ክመሃራን እተን ኣብ ሓዳር ዘለዋ ጥንቃቓን የዘኻኽር። እዚ ክብል ከለኹ ግን ብዙሓት ልቦም ኣብ ልዕሊ መጻምቶም ዝጭክን መሳቀይቲ ደቂ ተባዕትዮ ከም ዘለዉ ኣብ ግምት ኣትየ ምዃነ ይፍለጡለይ። ብዝኾነ ሎም ኣዳለዮ ዝነበርኩ መደብ እዚ ነይሩ። ከምዚ ዓይነት ኣብ ሕጊ ዝምርኮስ ሓቀኛ ፍጻሜታት ከቕርበልኩም ምስ እትደልዩ ኣብ ኮመንት ሓብሩኒ። ብዝተረፈ ኣብ ካልእ ግዜ ብኻልእ መደብ ክሳብ ንራኸብ ሰናይ ያስማዓና። ሰላም ኩኑ። ቻው ቻው።